መቸም ንኹላትና ዘጋጥመናን ዘጓንፈናን ሓደ ነገር ኣሎ እዩ። እቲ ዘለናዮ ዓዲ ኩነታቱ ክኸውን ይኽእል፣ ሲስተሙ ክኸውን ይኽእል፣ ዝተፈላለዩ ኣብ ህይወትና ዘለዉ ሕፅረታት እውን እቲ ንሕና እንደልዮ ዓይነት ህይወት ከም ዘይነብር እንዳረኣይና ተስፋ ቆሪፅና ክንከውን ንኽእል ኢና። ኣብዛ ተስፋ ዝቆረፅናላ እዋን ግን ከመይ ጌርና ተስፋና ክንሕድስ ከም ንኽእል እንተ ደኣ ክንርዳእ ክኢልና፣ ብፍላይ ድማ በዛ ሎማዓንቲ ንነግረኩም ሓሙሽተ መንገድታት ድማ ናብቲ ዝሓሸን ዝበለፀን እንብሎ ህይወትና ክንከይድን ተስፋና ክለምዕን ይኽእል እዩ። ክቡራት ተኸታተልቲ ኣይዲያል ላይፍ፣ ሰላምታ ኣይረሳዕኩን። ናብዚ ዩቲዩብ እዚ ቁም ነገር ንምርኣይ መፂኹም እንተ ደኣ ሃሊኹም ኣብ ልክዕ ቦታ ኢኹም ዘለኹም። ምሳኹም ዘለኹ ካልድ ሓውኹም እየ። ሳብስክራይብ ብምግባር ቤተሰብ ኩኑ። ናብተን ሓሙሽተ መንገድታት ከብለኩም። እዚ ነገር እዚ መቸም ንኹላትና የጋጥመና እዩ። ንምንታይ እንተ ደኣ ኢልኩም ንኣሕዋተይ፣ ብፍላይ ድማ ንሕና ምስ ዘይንፈልጦ ሕብረተሰብ፣ ምስ ዘይንፈልጦ ሲስተም ክንራፀም እንከለና ዝተፈላለዩ ሕፅረታት እንዳጋጠሙና ተስፋ ከቑርፁናን ህይወትና ከም ዘይቅየር ደርእዩ ድማ ብዙሓት ነገራት ኣብ ህይወትና ከጓንፉናን ከጋጥሙናን ይኽእሉ እዮም። እዚ ከዓ ንቡር እዩ ኣሕዋት። እቲ ምንታይ ሲ እቲ ዝለመድናዮ ነገራት ኣሎ፣ ንዕኡ ክንስእኖ እንከለና፣ ብፍላይ ድማ ተስፋ ጌርና ናብ ድኾነ ዓዲ ክንከይድ እንከለና፣ እቲ ተስፋ ዝገበርናሉ ነገር ኣብኡ ዘይክንረክብ ከለና ብዙሓት ተስፋ ደቑርፁናን ነዚ ድየ ከመፅአ ዘብል ብዙሕ ዓይነት ሓሳባት ኣብ ኣእምሮና ክመላለስን ተስፋ ከቑርፀና ንኽእል እዩ። እዚ ንምትግባር ወይ ድማ ካብዚ ነገር እዚ ንምውፃእ ዝሕግዙና ወሰንቲ ዝኾኑ ሓሙሽተ መንገድታት ድማ ኣብ ናይ ሎሚ ቪድዮ ንሪኦ ክኸውን እዩ። እታ ቀዳመይቲ ኣዝያ ወሳኒት ዝኾነት ነገር እምበኣር ኣሕዋት፣ ካብ ብጅምላ ንጭነቕ፣ ካብ ኣየናይ ተስፋ፣ ኩሉ ነገራት ተስፋ ደቑርፀናን ብሓንሳብ ብዛዕባ ህይወትና ክንሓስብ እንከለና፣ ተስፋ ቆሪፅና ኣብ ገዛና ኮፍ ንኽንብል ድገብሩና ደለዉ ብጅምላ ክንዲ ምጭናቕ ግን እቲ ቀንዲ ተስፋ ንኽንቆርፅ ዝገብረና ደሎ ነገር እንታይ ምዃኑ ብዝግባእ መሚና ፀፂና ንዕኡ ምፍላጥ እዩ እቲ ቀዳማይ ነገር። እዚ ኸነተግብር እንተ ደኣ ኽኢልና ልክዕ ከመይ ድኾን ደሎ መሲልኩም፣ ናብ ሓደ ጎቦ ክትድይብ እንተ ደኣ ሓሲብካ፣ ብጣዕሚ ነዊሕ ጎቦ፣ ብዛዕባ እቲ ጫፍ ናይቲ ጎቦ ትሓስብ እንተ ደኣ ኾንካ ተስፋ የቑርፀካ እዩ። ግን ብዛዕባ እታ ቀፂላ ክትገብራ ትኽእል ስጉምቲ፣ ክትወስዳ ትኽእል ስጉምቲ እንተ ደኣ ትሓስብ ሃሊኻ፣ እታ ትወስዳ ዘለኻ ስጉምቲ ፅባሕ ንጎ ቀስ እንዳበለት እያ ናብቲ ላዕሊ ተብፅሐካ። ስለዚ ኣሕዋት፣ ኣክንዲ ብዛዕባ ኩሉ ናይ ህይወትና መፃኢታት፣ ብዛዕባ 5 ዓመት፣ ብዛዕባ 1 ዓመት፣ ብዛዕባ 3 ዓመት ኣክንዲ ምሕሳብ፣ ንዑ ፅቡቕ እንዲ ብኣእምሮና ንሓዞ፣ ኣብ ተግባር ክንወርድ እንተ ደኣ ኮይና ግን ሎማዓንቲ ክንገብሮም ዘለና ተግባራት ኣብኦም ትኹረት ንግበር። ተስፋ ንኽንቆርፅ ዝገብረና ደሎ በቃ እቲ ነገር እቲ ከም ደይንበፅሖ ስለ ድመስለና፣ እቲ ጎቦ እቲ ብኸመይ እዩ ክድይቦ፣ ካበይ እዩ ከምፅእ ገንዘብ፣ ካበይ እዩ ከምፅእ፣ ቋንቋ ኣይተማሃርኩን፣ ሞያ የብለይን፣ ከምዚ የብለይን፣ ኣዕሩኽቲ የብለይን፣ ድሕግዘኒ ሰብ የለን፣ ከምዚ የብለይን እንዳበልና ክንዲ ተስፋ ንቆርፅ፣ እስኪ ኣብ ኢድና ዘሎ ሎማዓንቲ እንታይ እዩ? እንታይ ክንገብር ንኽእል? ብዛዕባኡ እስኪ ንሕሰብ። እስኪ ሎማዓንቲ ምናልባት ቋንቋ ሓደ ሰብ ከቢድዎ እንተ ደኣ ሃልዩ ንበል እሞ፣ ኣክንዲ ምስ ሰባት ክዛረብ ከሎ ከይዱ፣ ሽዑ ሰዓት ከመይ ኢለ እየ ክዛረብ ምስቶም ሰባት፣ ኣብዚ ዓዲ እዚ ከመይ ኢለ እየ ክነብር እቲ ካብ ድብል፣ ኣትሊስት መዓልታዊ 10 ወርድስ ድዩ ወይ ከዓ 10 ቃላት ድዩ እንተ ደኣ እንዳተማሃረ፣ ሓሙሽተ ቃላት እውን ክኸውን ይኽእል፣ ኣብ 1 ዓመት ፍሉዌንት ክኸውን ይኽእል እዩ፣ ፅቡቕ ገይሩ ክዛረብ ይኽእል እዩ። ወይ ከምኡ ፊልምታት ምርኣይ ወይ ድማ ዝኾነ ዓይነት ኮንቨርሴሽን ምርኣይ፣ ኣብ ዩቲዩብ ኣቲኻ ምምሃር ክኸውን ይኽእል እዩ። ሎማዓንቲ እንተ ደኣ ኣቕሊል ከነብሎ ክኢልና፣ ኣብ ሎሚ ስጉምትታት ክንወስድ እንተ ደኣ ክኢልና፣ እቲ ከቢድ ነበረ ተስፋ ደቑርፀና ነገር ከዓ ቀስ ብቐስ እንዳተቐየረ እንዳተለወጠ እዩ ዝኸይድ። እዚኣ እታ ቀዳመይቲ ክንገብራ ዘለና ነገር እያ። ናብታ ካልኣይቲ ከብለኩም። እታ ካልኣይቲ ኣዝያ ወሳኒት ዝኾነት ነገር ድማ ኣሕዋት፣ ምስ ዕላማና ኮኔክት ምግባር፣ ምስቲ ናብዚ ቦታ እዚ መፂናሉ ዘለናን ኣብዛ ክልተ እጋርና ረጊፃ ዘላ ቦታን ንምንታይ ከም ዘለናን ንዕኡ ምኽላስ፣ ንዕኡ ምርኣይ፣ ብዝግባእ ድማ ናብ ዕላማና ምምላስ እዩ ክኸውን። ኣሕዋት፣ እዚ ኩሉ ነገራት ከፊልና መቸም ናብዚ ቦታ እዚ ክንበፅሕ እንከለና ድኾነ ብኣእምሮና ድሓሰብናዮ ክንገብሮ ንደሊ፣ ክንበፅሖ ንደሊ ድኾነ ነገር መቸም ኣሎ እዩ። ኣይኮነን ዲ ኣሕዋተይ? እዚ ኩሉ ነገር ዝገበርናዮ ንስድራ ቤተይ ክሕግዝ እየ፣ ኣብ ከምዚ ቦታ ንዕኦም በፂሐ ክሕግዞም እየ፣ ኣደይ ኣጆኺ ክብለ እየ፣ ኣቦይ ኣጆኻ ክብሎ እየ፣ ነቶም ድዕበይኒ ስድራ እሞ ኣጆኹም ኣለኹልኩም ብምባል ድሓሸ ህይወት ክህቦም ኢልና ኣብዛ ቦታ እዚኣ ዘለና ኣሕዋተይ። ስለዚ እንታይ ንግበር እንተ ደኣ ኢልኩምኒ፣ ብልቢ ምስዞም ሰባት እዚኦም ምስቲ ዕላማናን ኮኔክት ንግበር። ምናልባት ኣነ ተስፋ እንተ ደኣ ቆሪፀ፣ በዚ ሕጂ ዘለኽዎ ነገራት እንተ ደኣ ተስፋ ቆሪፀ፣ በዚ ሕጂ ዘሎ ነገራት እንተ ደኣ ተስፋ ቆሪፀ ዝተርፍ እንተ ደኣ ኮይነ፣ ኣደይ ከ እንታይ ክትኮን እያ? ኣቦይ ከ እንታይ ይኾን? ቤተሰበይ እንታይ ክኾኑ እዮም? ብዛዕባና ጥራይ ኣይኮነን ኣሕዋት። እታ ንዓና ሃረር ኢላ ትፅበ፣ ብዕላማ ድማ ክንሕግዛ ንሓስብ ዘለና ኣዴና፣ ኣቦና፣ ቤተሰብና ኣለዉ እዮም። ስለዚ ብኣእምሮና ንዕኦም ንሕሰቦ እሞ ኣብታ ተስፋ ንቆርፀላ እዋን፣ ኣብታ ነብስና ደፅለአልና ግዜያት ድማ ኣጆኻ ዝወደይ፣ ንዓይ ኢልካ እኮ ኢኻ ወፂኻ ዘለኻ፣ ኣለኹ እባ በለኒ ክትብለና እንድያ ኣዴና ወይ ኣቦና ወይ ቤተሰብና፣ ሽዑ ከዓ ምልስ ክንብል ኢና። እዚ ፅቡቕ እዩ ኣሕዋት። ንምንታይ እንተ ደኣ ኢልኩምኒ፣ ኣብዛ ህይወት እዚኣ ዕላማ እንተዘይብልና ኩሉ ግዜ ንጠፍእ ኢና። ዕላማ እንተ ደኣ ሃሊና ግን ወላ እኳ ኣብ ፀላም፣ ወላ እኳ ተስፋ ኣብ ዝቑርፅ ኩነታት ወላ ንእቶ፣ ኣብታ እዋን እቲኣ ግን እቲ ዕላማና ከውፀና ይኽእልን ብሎኽ ኢልና ድማ ወፂና ዝሓሸ ነገርን ክንፈጥር ንኽእል ኢና። ስለዚ ሓደራኹም ኣሕዋት፣ ብፍላይ ንሕና መንእሰያት ኮይና ብዙሕ ዕድመ ኣለና እዩ። ብዙሕ ንጋገዮ ንገብሮ ነገራት ወላ እኳ እንተሃለወ ግን በቃ ካብ ውድቀትና እንዳተማሃርና ዝሓሸ ነገር ድማ ፈጣሪ ክህበና ምዃኑ ተረዲእና ነታ ናይ ብሓቂ ክንሕግዛ ንሓስብ ዘለና ስድራ ኣለኹልክን ንበላ ኣሕዋተይ። ነብስና ንርኣይ ፅቡቅ ጌርና። እቲ ክንገብሮ ንኽእል ነገራት ንግበር፣ ምስ ዕላማና ንወሃሃድ። እዚ እንተ ደኣ ክንገብር ክኢልና፣ ካብ ፈጣሪና እውን እንታይ ይሰኣኖ ይሕግዘና እዩ። ስለዚ ሓደራኹም፣ ኣብዚ ተስፋ ቆሪጽናሉ ዘለና እዋን ተስፋ ክሰኹዐልና ዝኽእል ዕላማና ምዃኑ ተረዲእና፣ ወላ እኳ ብዙሕ ጸላም እንተሃለወ፣ ግን ድማ ኣብታ ሓንቲ ናትና ዕላማ፣ ኣብታ ሓንቲ ናትና ብርሃን ትኹረት ብምግባር፣ ምስ ዕላማና ኮኔክት ብምግባር ከኣኒ ዝሓሸ ነገር ከም ድመጽእን፣ ንዓይ ወላ እኳ ተስፋ እንተቆረጽኩ፣ ነደይ ግን ተስፋ ኣይቆርጽን እየ፣ ነቦይ ግን፣ ንቤተሰበይ ግን፣ ንደቀይ ግን እንዳበልና ክንትስእ እዩ ዘለና። እዚኣ እታ ካልኣይቲ እያ። ናብታ ሳልሰይቲ ከብለኩም። ኣብዛ ሳልሰይቲ ቅድሚ ምብጻሕና ከምዚ ትርእዩ ኣለኹም ዝናቡ እንዳዘነበ እዩ ዘሎ። ግን ኣሕዋት፣ እታ ሳልሰይቲ ኣዝያ ወሳኒት ዝኾነት ነገር ድማ ኣቦታትና ዝብልዋ ኣበሃህላ ኣላ እያ። ንሳ ድማ መን ምዃንካ ክነግረካሲ ምስ መን ከም ትኸይድ ንገረኒ እዩ። ኣይኮነን ድዩ ኣሕዋተይ? ስለዚ እንታይ ክንገብር ክንክእል ኣለና እንተ ደኣ ኢልኩም፣ ተስፋ ዘቑርጸና ብዙሕ ነገራት ወላ እኳ እንተሃለወ፣ ግን ተስፋ ዘለዎም ሰባት ኣብ ጥቓና እንተ ደኣ ኮፍ ከነብል ክኢልና፣ ምስኦም ክንከይድ፣ ምስኦም ክንዛተ እንተ ደኣ ክኢልና ግን፣ እመኑና ኣሕዋተይ፣ ልክዕ ከምዚ ትርእይዎ ኣለኹም ዝናብ፣ ምስዞም ሰባት እዚኦም ኮይንና እውን ህይወትና ሰላም ክንገብሮን ኣብ ህይወትና ዘሎ ደረቕ ነገር ከኣኒ ናብ ዝልምልም ነገር ክቕየር ይኽእል እዩ። እቲ ምንታይሲ፣ እዞም ሰባት እዚኦም ጽቡቕ ነገራት እንተ ደኣ ኣብ ጥቓና ኮይኖም፣ ተስፋ ድህቡና ኮይኖም፣ ነቲ ምናልባት ደሪቑ ዘሎ ነገር ከልምዕዎን ዝሓሸ ነገራት ድማ ተስፋ ክህቡናን ይኽእሉ እዮም። ምኽንያቱ መን ምዃንካ ክነግረካ ምስ መን ከም ትኸይድ ንገረኒ። ምናልባት ኣብ ሕጂ ሰዓት ዘለዉ ሰባት ንስኻ ኣይትረብሕን ኢኻ፣ ኣይትኽእልን ኢኻ፣ ኣይኮነልካን እዩ ድብሉ፣ ተስፋ ደቑርጹ፣ ኔጌቲቭ ነገራት ጥራይ ድረኣዮም እንተ ደኣ ኮይኑ፣ ኦፍ ኮርስ ተስፋ እንዳቆረጽካ ኢኻ ትኸይድ። ግን እንተ ደኣ ናብ ነብስኻ ምልስ ክትብል ክኢልካን ምስዞም ሰባት እዚኦም ድማ ጽቡቕ ጌርካ እንተ ደኣ ኮሚኒኬት ክትገብር ክኢልካ፣ ኣጆኻ ድብለካ ሰብ ኣብ ጥቓኻ እንተ ደኣ ሃልዩ፣ ከማኻ ሕልሚ ዘለዎ ሰብ ኣብ ጥቓኻ እንተ ደኣ ሃልዩ ግን፣ ኦፍ ኮርስ ናብቲ ትሓስቦ ዘለኻ ሕልሚ ክትከይድን ካብዚ ተስፋ ምቑራጽ ድማ ክትወጽእን ትኽእል ኢኻ። ኣብዚ ሕጂ ሰዓት ከኣ ኣሕዋተይ ንሱ ጥራይ ኣይኮነን። ቀደም መን ምዃንካ ክነግረካ ምስ መን ከም ትኸይድ ንገረኒ ነይረ ሓቀይ። ሎሚ ግን መን ምዃንካ ክነግረካ እንታይ ዓይነት ሶሻል ሜድያ ኢኻ ትከታተል ንገረኒ እዩ ጉዳዩ። ስለዚ ንበዓል መን ኢና ንከታተል ዘለና? እንሪኦ ዘለና ቲክቶክ፣ እንሪኦ ዘለና ሶሻል ሜድያ ተስፋ ደቑርጸና፣ ኣብዚ ዓዲ እዚ ዘሎ ኔጌቲቭ ነገራት ጥራይ ድርእየና፣ ኣብቲ ደለናዮ ቦታ ኮይና ክንቅየር ከም ዘይንኽእል ተስፋ ደቑርጽ ነገራት ጥራይ ድርእየና እንተ ደኣ ሃልዩ፣ ኦፍ ኮርስ ነቲ ንሪኦ ዘለና ነገር፣ ነቲ ንሰምዖ ዘለና ነገር ንዑ ኢና ንመስል። ስለዚ እስኪ ኣትሊስት ተስፋ ድህበና ነገራት ጽቡቕ ጌርና ንኣእምሮና ንመግቦ ኢና። ጽቡቕ ጌርና ከኣኒ ምስዞም ኣብ ሶሻል ሜድያ ሳብስክራይብ ንገብሮም ሰባት ኣፕሊፍቲንግ ዝኾነ ሞቲቬት ዝገብሩና ነገራት ከምዚ ኣነ ድህበኩም ዘለኹ፣ እዚ ናትና ቻነል ክኸውን ይኽእል፣ ዝተፈላለየ ካልእ ቻነላት ምኹን ንዑ ምዕዛብ እዩ፣ ንዑ መዕርኽትኻ ምግባር እዩ። እዚ ክንገብር እንተ ደኣ ክኢልና ናብታ ራብዐይቲ ክንከይድ ንኽእል ኢና። ኣብታ ራብዐይቲ እንታይ መሲልኩም ኣሕዋት? ኣእምሮና ልክዕ ከም ሓደ ግራት ስለ ዝኾነ፣ ኣክንዲ ተስፋ ደቑርጹና ነገራት ጥራይ ኣብ ኣእምሮና ነእቱ፣ ከምዚ ክብለኩም ዝጸናሕኩ ጌርና ንኣእምሮና ጽቡቓት ነገራት ክንህቦ እንተ ደኣ ክኢልና፣ ክንዘርአሉ እንተ ደኣ ክኢልና፣ ከምዚ ትርእይዎ ዘለኹም እዩ። እዚ መሬት እዚ ጽቡቕ ነገራት ስለ ዝተዘርአሉ እዩ ከምዚ ኢሉ ለሚዑ ንርእዮ ዘለና። ኣይኮነን ድዩ? ስለዚ ንሕና ከኣ ልክዕ ሓሽሽ እንተ ንገብር ነይርና፣ ኣብዚ እኮ ሓሽሽ ምበቆለ ነይሩ እዩ። መሬት ድሃብካዮ እዩ ድቕበል። ኣእምሮና ከኣ ፕሊስ ኣሕዋት፣ ነዚ ነገር እዚ ጽቡቕ ጌርና ንረዳእዮ። ድሃብናዮ እዩ ድቕበል። ስለዚ ተስፋ ንሃቦ። በቃ ማለት ደሓን እየ፣ ክወጽእ እየ፣ ፈጣሪ ኣሎ ምሳይ፣ ኣብ ከምዚ ቦታ ክበጽሕ እየ፣ ድሓሸ ነገር ክፍጠር እዩ ብዝብሉ ፖዚቲቭ ነገራት እንተ ደኣ ኣእምሮና ከምኡ ኤነርጂ ክንመልኦ ክኢልና፣ እመኑኒ ኣሕዋተይ፣ እዛ ሕጂ ሰዓት ከባድ መሲላትና ደላ ህይወት ጽባሕ ንግሆ ፈጣሪ ከቕልለልና እዩ። ስለዚ ኣእምሮና ልክዕ ከም ግራት፣ ከም ሓደ መሬት ምዃኑ ተረዲእና፣ ግራት ኣእምሮና ብዝግባእ ምሕላው እዩ ዘድልየና ዘሎ። ፈጣሪ ኸኣ እንታይ ይሰኣኖ? ብሕፍኒ ኢድካ ንእሽተይ ናብዛ መሬት እዚኣ ድርብይ ተብል እሞ፣ ከምዚ ትርእይዎ ዘለኹም ልሙዕ ነገራት ገይሩ፣ ኩንታላት ገይሩ እዩ ደውጸልካ። ስለዚ ፕሊስ፣ እታ ሕጂ ንሓስባ ዘለና ዘርኢ፣ ንእሽተይ ዘርኢ እንድያ፣ ዝኾነ ተስፋ ኣላትና እንድያ፣ ከምታ ቀዲምና ክንብላ ጽናሕና። ነታ ተስፋ እቲኣ ግን ኣብ ኣእምሮና ብዝግባእ ክንዘርኣ፣ ክኾነለይ ንብል እንተ ደኣ ኮይና፣ እሞ ድማ ብጸሎት ጌርና ንድግፎ እንተ ደኣ ኮይና፣ ፈጣሪ ካብዚ ነገር እዚ ከውጸኒ እዩ ንብል እንተ ደኣ ኮይና፣ እመኑኒ ኣሕዋተይ፣ እዛ ሎሚ ንዘርኣ ዘለና ዘርኢ፣ ጽባሕ ንግሆ ድማ ክትዕምብብን ዝሓሸ ነገር ድማ ክንረክብን ኢና። እዚኣን እተን ሳልሰይትን ራብዐይትን እየን። ናብታ ናይ መወዳእታ ሓምሸይቲ ክብለኩም። ኣብ ደገ ዝናብ ስለ ዝበርትዐና ድማ ከነዕቅል ናብ ውሽጢ ኣቲና ኣለና። ነዚ ኣጋጣሚ ተጠቒመ ድማ ሓደ ሓበሬታ ከመሓላልፈልኩም። ንመበል 14 ዙር ዝካየድ ሱር በተኻዊ ለውጢ ንኩለንተናዊ ዕቤት ዝተሰመየ ናይ ኦንላይን ስልጠና ምዝገባ ጀሚርና ኣለና። ኣብዚ ሰንበት ዝካየድ ጅምር ስልጠና ድማ ንምስታፍ ኣብዚ ታሕቲ ዘሎ ናይ ዋትሳፕ ናምበር ክትጥቀሙ ትኽእሉ ኢኹም። ኣብዚ ካብ ሕሉፍና ብምልቃቕ ኣብ ሕጂ ሰዓት ብምንባር ተስፋና ድማ ክብ ብምባል ዝሓሸ መጻኢ ክንፈጥር ዘኽእለና ስልጠና ንምስታፍ ሕጂ ንወስን። ኣብዚ ታሕቲ ዘሎ ናይ ዋትሳፕ ናምበር ጌርኩም ሕጂ እውን ተመዝገቡ ኢኹም፣ ደውሉልና ኢኹም። ሙሉእ ሓበሬታ ክንበኩም ኢና። ብሓንሳብ ድማ ነዚ ህይወት እዚ ክንቅልሶ ኢና። ናብታ ሓምሸይቲ ክብለኩም። ዝናብ ጠጠው ኢሉ ኣሎ። ሕጂ ናብታ ሓምሸይቲ ናይ መወዳእታን ክንከይድ ንኽእል ኢና። ኣብዛ ሓምሸይቲ ድማ ብጣዕሚ ኣዝያ ወሳኒ ዝኾነት፣ ብፍላይ ድማ ንሕና ከም ሕብረተሰብ እውን ተጥቅዓና ነገር እንተ ደኣ ሃልያ፣ ምስ ጎረቤትካ ክኸውን ይኽእል፣ ምስ ዓርክኻ ክኸውን ይኽእል፣ ምስ መሓዛኻ ክኸውን ይኽእል፣ ምስ ኣብ ጥቓኻ ዘሎ ሰብ ምውድዳር ብጣዕሚ ተስፋ ንክትቆርጽ ዝገብረካ። ዩ ሲ ኣሕዋተይ፣ እቲ ዝዓበየ ሽግር ዝኾነና ኣሎ ንዓና ድማ እዚ እዩ። ብፍላይ ንኣብነት እንበል፣ ንሕና ኣብ ኣፍሪቃ እንዲና ዘለና፣ ኣብ ኣፍሪቃ ዘለና ሰባት ምናልባት ፕሮሰስ ክህልወና ድዩ፣ ዝተፈላለዩ ነገራት ድዩ፣ ወይ እውን ፕሮሰስ ዝገብረልና ሰብ ክንስእን፣ ወይ እውን እቲ ናትና ፕሮሰስ ነዊሑ ክኸውን ይኽእል እዩ። ድሓር ኣብ ጥቓኻ ዘሎ ሰብ ትርኢ እሞ ፕሮሰስ ሰሊጥዎ ናብ ዝኾነ ዓዲ ክኸይድ ከሎ፣ ብፍላይ ናብቲ ዓዲ ተኸይዱ ፖስት ዝገብሮ ነገራት ድማ ብፍላይ ክትርኢ እንከለኻ፣ ምስኡ ትወዳደር እሞ ተስፋ ትቖርጽ። ክላእ ኣነ እኮ ትብል፣ which is እቲ ናቱ ኣብቲ ዓዲ ዘሎ ነገራት ስኻ ስለ ዘይትረኽቦ፣ ኣብዚ ኾንካ ኸኣ ስለ ዝነውሐካ፣ ኣብዚ ኾንካ እኮ ገለ ነገራት ትገብር ትኽእል ነርካ ኢኻ፣ ግን ብጣዕሚ ተስፋ ከቑርጸካ ጅምር። ወይ ድማ ንበል ደሓን፣ ሓደ ሓወይ እውን ኣብ ኤሮጳ ድዩ፣ ናብ ካናዳ ድዩ፣ ኣሜሪካ ድዩ፣ ናብ ዝኾነ ቦታ ይኸይድ። ኣብኡ ምስ ከድካ ግን ቅድሜኻ፣ you know፣ ዝተወሰነ ዓመታት ኣብኡ ዝጸንሑ ሰባት ትርኢ እሞ ደሓን ክኸዱ ትርእዮም ንሶም። ንስኻ ግን፣ you know፣ ገገና ዝኾነ ነገር ኣይጀመርካን ዘለኻ። ምስቲ ናቶም ህይወት ስለ ትረኣዮ እቲ ናትካ ህይወት ተስፋ ክትቆርጽ ትጅምር። ወይ እውን ኣብቲ ዓዲ ነዊሕ ዓመታት ጌርካ ክትከውን ትኽእል ኢኻ። ሓደ ሰብ ከኣኒ ንፉዕ ኮይኑ ናይ ብሓቂ ነብሱ ኣስተኻኺሉ መጽእ እሞ ኣብቲ ዓዲ ስኻ 4 3 ዓመት ጌርካ ቋንቋ እንተደይ፣ ምናልባት ስኻ እንተደይ ለሚድካ፣ ንሱ ግን እቲ ቋንቋ ለሚዱ ስራሕ ክሰርሕ ይኽእል እዩ። ንስኻ ግን ገና ስራሕ የብልካን። ምስቲ ዓርክኻ ድዩ፣ ምስቲ ትርእዮ ዘለኻ ሰብ ድዩ ክትወዳደር ክትጅምር ከለኻ ኸኣ፣ ክላእ ናተይ ህይወት እኮ፣ ኣነ እኮ እንዳበልካ ኸኣ ብነብስኻ ተስፋ ኢኻ ትቖርጽ። ካብ ከምዚ ግን ኣሕዋት፣ ካብ ምውድዳር ነብስኻ መሲልካ ምኻድ፣ ነብስኻ ምዕባይ፣ ተስፋ ንኸይትቖርጽን ምስታ ንስኻ ትሓልማ ዘለኻ ሕልምን ምስቲ ናትካ ዕላማን ኮኔክት ክትገብር፣ ምስኡ እንተ ደኣ ክትወሃሃድ ክኢልካ፣ ዕላማ ሒዝካ ክትከይድ እንተ ደኣ ክኢልካ፣ ኣክንዲ ትወዳደር ብዝግባእ ነብስኻ እንዳስተኻኸልካ ኢኻ ትኸይድ። እዚ ክንገብር እንተ ደኣ ክኢልና፣ እመኑኒ ኣሕዋተይ፣ እቲ ተስፋ ዘቑርጸና ዘሎ ነገራት ቁሩብ እንዳቐነሰ፣ ሞር ድማ፣ you know፣ ናብ ውሽጥና እንዳመጸና፣ ፈጣሪ ድማ ንኹላትና ዝሓዘልና በረኸት ከም ዘሎ ተረዲእና፣ ናይ ካልእ ሰብ በረኸት ምቁማት ገዲፍና፣ ምስኡ ምውድዳር፣ ብእኡ እንዳተወዳደርና ከኣኒ ተስፋ ካብ ምቑራጽ ነብስና ምዃን እዩ ዝሕሸና። ብፍላይ ናይ ውድድር ኩሉ ግዜ ዝነግረኩም እቲ ዝዓበየ ሽግሩ እንታይ እንተ ደኣ ኢልኩምኒ፣ እቲ ናትካ፣ you know፣ ብጣዕሚ ድኹም ዝበሃል ጎንታት ወይ እቲ ዝሰኣንካዮ ነገራት ምስ ናይ ካልእ ሰብ ብሉጽ ጎንታት ወይ ምስ ናይ ካልእ ሰብ በረኸታት ኢኻ ተወዳድሮ። ንኣብነት ረእይዎ ኢኹሞ። ንኣብነት ሓደ ወዲ 1 ሚልዮን ትህቦ፣ 1 ሚልዮን ዶላር ተሂብካዮ ብጣዕሚ ደስ ክብሎ እዩ፣ ሓቀይ? ግን ከይድካ ነቲ ዓርኩ 2 ሚልዮን ዶላር ተሂብካዮ፣ ቁሩብ ዝኾነ ተስፋ ይቆርጽ እዩ ወይ እውን ዝኾነ ዓይነት ስምዒት ይስምዖ እዩ። ንምንታይ ኣነ ኸ 2 ሚልዮን ዘይተዋህበኒ እዩ ድብል። ነቲ ናቱ በረኸት ኣይርእን እዩ። ስለዚ ኣሕዋት፣ ካብ ንወዳደር ናትና በረኸት፣ you know፣ ንዕኡ ጽቡቕ ጌርና ንሓዝ ኢና። ትንኣስ ትውሓድ ፈጣሪ በቃ ንዓና ድምህረና ነገራት ኣሎ እዩ፣ ንዓና ድህበና ነገራት ኣሎ እዩ። ነዚ ፈተነታት እዚ ሓሊፍና ድማ ከም መንነትና ነዚ ነገር እዚ ክንወጾ እንተ ደኣ ክኢልና፣ ምውድዳር እንተ ደኣ ከነቋርጽን ካብዚ ምውድዳር እዚ ውጽእ ኢልና ኸኣ ነብስና ክንኮን እንተ ደኣ ክኢልና፣ ተስፋና ቀስ ብቐስ እንዳተመለሰ እዩ ዝኸይድ። ኣብ መወዳእታ ሓንቲ ከም ቦናስ፣ ቦናስ እውን ኣይኮነትን፣ ብጣዕሚ መሰረታዊ ዝኾነ ነገር ድማ ኣሕዋት፣ ኣብዛ ተስፋ ዝቆረጽናላ እዋን እንተ ደኣ ምስጋና ከነብዝሕ ክኢልና፣ ጸሎትና ከነጽዕቕ እንተ ደኣ ክኢልና፣ ናብ ፈጣሪና ክንጽጋዕ እንተ ደኣ ክኢልና ድማ እንታይ ይሰኣኖ ፈጣሪ? ዝሓተትካዮ ነገር ድህብ፣ ብሕፍኒ ኢድካ፣ you know፣ ንእሽተይ ነገር ድርብይ ኣቢልካሉ ኩንታላት ገይሩ ድመልስ፣ ሕተቱ ክወሃበኩም ድበለ፣ ጸልዩ፣ ዱዓ ግበሩ፣ በብእምነትና፣ you know፣ ነምልኾ ፈጣሪና። ናይ ብሓቂ ከኣ ነዚ ኩሉ ትርእይዎ ኣለኹም ዩኒቨርስ ሙሉእ፣ ነዚ ኩሉ፣ you know፣ ፍጥረተ ዓለም ደመሓድር ዘሎ ፈጣሪ፣ ህይወተይ ኣመሓድረለይ ኢልካዮ፣ you know፣ ገንዘብ ደልየ ኢልካዮ፣ ህይወተይ ቀይረለይ ኢልካዮ፣ ጥዕናይ ምለሰለይ ኢልካዮ፣ ስድራይ ክሕግዝ ኢልካ፣ ድኣቤካ ፈጣሪ መቸም ኣይኮነን ኣሕዋተይ። ስለዚ ፈጣሪ እኳ ደይበቐቐልና፣ ንሕና ኸ ከይበቐቕና ናይ ብሓቂ ተስፋ ንግበር። ናይ ኣሎ እንዲ ፈጣሪ፣ እንታይ ኮይንና ተስፋ ንቆርጽ? ምናልባት ከምዚ ነገራት ከጓንፈና እንከሎ፣ ብፍላይ ተስፋ ኣብ ንቆርጸሉ ግዜ፣ you know፣ ነገራት ንዘለኣለም ድኸዱ ኮይኑ እዩ ዝስማዕካ። ግን በቃ ግዜያዊ እዩ። ንግዜኡ ኢና ደኣ እምበር ከምዚ ንፍተን ዘለና። ጽባሕ ንግሆ እዛ ፈተነ እዚኣ ሓሊፋ፣ ምኽንያቱ ብዙሕ ስለ ድሓለፍና፣ እዚኣ ሓሊፍና ኸኣ ካልእ ነገር ከም ድመጽእ ብተስፋ ምጉዓዝ እዩ። ፈጣሪ ድሓዘ ኸኣ ኩሉ ሓዘ እዩ ኣሕዋተይ። ስለዚ ናይ ብሓቂ ኣብቲ ንገብሮ ጸሎት ፈጣሪና እንዳሓዝና፣ ናይ ብሓቂ ድማ ዝሓሸ ህይወት ፈጣሪ ክህበና ምዃኑ ክንርዳእ እንተ ደኣ ክኢልና፣ ህይወትና ከነትርፍ፣ ህይወት ስድራና ከነተሰኻኽል፣ ዝሓሸ ህይወት እውን ክንነብር ንኽእል ኢና። እቲ ምንታይሲ፣ ሕጂ እውን ደጊመ ዝነግረኩም፣ ፈጣሪ ዝሓዘ ኩሉ ሓዘ እዩ ኣሕዋተይ። ስለዚ ብኸምዚ መንገዲ ንኺድ፣ ኣይንጸዓድ፣ ኣጆኹም፣ ዝሓሸ መጻኢ ፈጣሪ ክህበና እዩ። ኣእምሮና ጥራይ ጽቡቕ ነገራት፣ you know፣ ንምልኣዮ፣ ምስ ንዓና ድመስሉ ሰባት፣ ኣጆኹም ምስ ዝብሉና ሰባት ጥራይ ንንቀሳቐስ፣ ዕላማና ጽቡቕ ጌርና ንፍለጥ። እንደገና ድማ፣ you know፣ ፕሊስ፣ ሓደራኹም ምስ ካልእ ሰብ ምውድዳር ንግደፍ እሞ፣ እቲ ናትና በረኸት ከነቋምት እንተ ደኣ ክኢልና፣ እቲ ዝሓተትናዮ ፈጣሪ ኸኣ ዝሓሸን ዝበለጸን ነገር ከም ዝህበና ኣይጠራጠርን ኣሕዋተይ። ከምቲ ኣቐዲመ ክነግረኩም ዝጸናሕኩ ግን ንመበል 14 ዙር ዝካየድ ሱር በተኻዊ ለውጢ ንኹለንትናዊ ዕቤት ዝተሰመየ ኦንላይን ስልጠና ስለ ዘለና ድማ ካብዚ ተስፋ ምቑራጽ እዚ ወጺና ዝሓሸን ዝበለጸን ህይወት ክንፈጥረሉ ንኽእል ብሉጽ ዝኾነ ስልጠና ኣዳሊናልኩም ኣለና። ኣብዚ ካብ ሕሉፍኩም ብምልቓቕ ኣብ ሕጂ ሰዓት ብምንባር ዝሓሸን ዝበለጸን መጻኢ ክትፈጥሩሉ እትኽእሉ ናይ ኦንላይን ስልጠና ንኽትሳተፉን ንኽትምዝገቡን ድማ በዚ ታሕቲ ዘሎ ናይ ዋትሳፕ ናምበር ጌርኩም ርኸቡና ኢኹም ኣሕዋት። ኣብዛ እዋን እዚኣ ድማ ኩላትና ሓቢርና ብሰላም ብፍቕሪ ብጥዕና ከኣኒ ሰላም ዘለዎ ህይወት ነስተማቕረሉ ግዜ ክኾነልኩም ንኹላትኩም ምነ። ተመዝገቡ ኢኹም። ሕጂ ህይወትኩም ንምቕያር እውን ወስኑ። ኣብቲ ትገብርዎ ጉዕዞ ድማ ፈጣሪ ይሓግዝኩም። ምናልባት ሳብስክራይብ ዘይገበርኩም እንተ ደኣ ሃሊኹም ድማ ሳብስክራይብ ብምግባር ቤተሰብ ኩኑ ኢኹም። ኣብዛ ትቕጽል ዘላ ብልጽቲ ዝኾነት ቪድዮ ድማ ብሉጽ ዝኾነ ብሕታውነትና ብኸመይ ክንስዕሮ ከም ንኽእልን ኣብቲ ተስፋ ቆሪጽናሉ ዘለና ነገር ድማ ተስፋ ክህበና ዝኽእል ነገር ተርእየና ቪድዮ ድማ ኣብዚኣ ክገድፈልኩም እየ። ምስዛ ቪድዮ እዚኣ ክገድፈልኩም እየ። ኣብ ዝቕጽል ቪድዮ ክሳብ ንራኸብ ሰናይ ሰላም ንዓኹም።